ዲስካስ ኣስላማይ ክቐተል ቀቢላ ገለ ሓደ ኣጋዝየን ንዓና ዘይውክለና ብርጌድ ንሓመዱ ዘይኮነ። ንሕና ኣስላም ሓወይ ንዓይ ምሳይ ተቓለስ እንዳበልኩስ ንኸምዚ ዘረባ እንድሕር ዝርጋሕ ኮይኑ መን እዩ ህግደፍ መን እዩ ህግደፍ ዘይኮና ክነስተውዕል ኣለና። ሕጂ ኣነ ከም ካሊእ እየ ዝሪኦ ዘለኹ። ካምፔይን ስራሕ ይስራሕ ኣሎ ኣንጻር ቀቢላ ኣስላም። ሕጂ እናተዛረብና ዓቢ YPFDJ፣ Young People for Democratic Justice፣ እቶም ልዕሊኦም ዘለዉ ከም መንሱር ዝበለ People for Democratic Justice፣ እቶም ዓበይቲ ኣብ ኤርትራ ዘለዉ ኣንጻር ኣስላም ካምፔይን ይሰርሑ ኣለዉ። ከመይ ገይሮም ክፃወትሉ ነቲ ኣስላማይ ከዓ እንታይ ይገብሩ ኣለዉ? ሓደ ከም ኣጋዝየን መፂኦም ኣንፃር ብርጌድ ንሓመዱ ይዛረቡ ኣለዉ። እቲ ኣስላማይ ከዓ ነቲ ብርጌድ ንሓመዱ ካይቀርቦ ኢሎም። እዚ እቲ ጌም። ግን ብምንታይ እዮም ዝሰርሑ ዘለዉ? ብውሽጢ ብርጌድ ንሓመዱ ነቲኦም ቀንዲ ፅልኢ ዘለዎም ኣጋዝየን ገለመለ ረኺቦም ኣብ ሶሻል ሚድያ ይጥቅዕዎም ኣለዉ። ኣይንቅበሎን ኢና። ብርጌድ ንሓመዱ USA እንድሕር ርኢኹም ኣስተውዕሉ። ከምዚ ዶ ትርእዩ ኣብ ብርጌድ ንሓመዱ USA? ከምዚ ዶ ትርእዩ እስከ ንገሩኒ። ኣይትርእይን ኢኻ። ስለምንታይ? ነቶም ሓለፍቲ ወከልቲ ናትና ደዊሎም ደዊሎም ኣብ ኣኼባ ንኣቱ። ክስቶ ላይቭ ክወፅእ እዩ። እንታይ ክብል? ከምዚ ከምዚ ከምዚ። ኦኬ፣ ፍቓድ ኣለዎ። ክስቶ ወፂኡ ክዛረብ እዩ። እንታይ ክብል? ከምዚ ከምዚ። ፍቓድ የለን። ብኸምኡ ጌርካ ኢኻ ተመሓድሮ። እዚ ናይ ብርጌድ ንሓመዱ ማለት እዩ። ሕጂ ኣብቲ ነጥብታት ክኣቱ ክሕፅሮ፣ ኣነ ኣብ እድሪስ ዓዋተ ይኣምን። ኣነ ባዕለይ ኣብ እድሪስ ዓዋተ ይኣምን። ናይቲ ኣስላማይ ኣቦታትና ታሪክ ከዓኒ ክሕሉ እየ። እዚ እዩ ቃልሰይ ናይ ኩላ ህዝቢ ኤርትራ እያ። ናይ መንፈስ ኤርትራ ድዩ ዝበሃል? ናተይ ቃልሲ ናይ መንፈስ ኤርትራ እዩ። ኣብዚ ምሳይ ደይቦም ዝስሕቁ ገለመለ ዘለዉ ስለ ዝሕረኩም እዩ። ዝሕረኩም እቲ ሓቅስ የንድደኩም እዩ። ከማይ ርኢኻ ስለ ዘይትፈልጥ የንድደካ እዩ። ሓቂ ስለ ዝዛረብ ዘለኹ ተረዲእኩም? ምሕረሩ፣ ንደዱ፣ ተጓሓፉ፣ ይግድሰኒ ይብለኩም ኣለኹ። ኣነ ይብለኩም ኣለኹ። ኣነ ጋዜና ኮንኩን ገለመለ ኮንኩን ትግሪና ገለ ከምቲ ስኹም ፅልኢ ገለ ዘለኩም ኣነ ካባኹም ኣይኮንኩን። ካብ ንዓይ ፍልይ ግበሩኒ። ተረዲእኩም? ኣነ ኣብ ኤርትራ መንፈስ ኤርትራ ብኡ ኢለ ዝቃለ ዘለኹ ናይ ኣቦታተይ ክሕሉ ንሒለካ ከዓኒ ናይቲ ኣስላም ኣቦታተይ ናይቲ ክርስትያን ኣቦታተይ ክሕሉ እየ መፅአ። ኣርባዕተ ነጥቢ እዚኣ ደግማ ደግማ ስጋብ ትፅለሉ። ካልኣይ ከዓኒ ኣነ ብእድሪስ ዓዋተ ይኣምን ክብለኩም ከለኹ እቲኦም ኣንፃር እድሪስ ዓዋተ ጭብቲ የብሉን ኢልኩም ክትፍክሩ ትውዕሉ። ዋላ ኣለዋ ሓደ መቃለስተይ ከምኡ ዝብሉ። እድሪስ ዓዋተ ኣብ ጎጎ ጭብቲ ኣለዎ ተፃሒፉ እዩ። ንስኹም ግን ባዕልኹም ጭብቲ የብልኩምን። ኣብ ጎጎ የለኹምን፣ ኣብ ዊኪፒድያ የለኹምን፣ ታሪኽኩም ኣይተፃሓፍን። ንሓደ ሰብ ኣብ ታሪኹ ተፃሒፉ ኣብ ኩሉ ዓለም ኣብ ኩሉ ተዘርጊሑ ዘሎስ ጭብቲ የብሉን ትብሉ። ነብስኹም ከዓኒ እንድሕር ፈቲሸዮ ሽምኩም ኣብቲ ዊኪፒድያ የለኹምን። እሱ ኣሎ፣ እስኹም የለኹምን። እንታይ ጭብቲ እዩ ዘድልየኩም? ኣነ ባዕለይ ከመን ኣብ ዊኪፒድያ የለኹን። እድሪስ ዓዋተ ግን ኣብ ዊኪፒድያ ኣሎ። ዝገርመካ፣ right? So ጭብቲ ሃቡና ገለ ክትብሉ ኣለኹም። ዋላ ኣነ እሱ እዩ ዝገርመኒ። እቲ ካምፔን ግን መን እዩ ሰሪሕዎ ዘሎ? በዓል ኣጋዝየን ድዮም? እንታይ እዮም? ሓሓደ ኣስላማይ ከዓ ንኣጋዝየን ዝፅግዑ ገለመለ። እዚ ብጣዕሚ ዝሕዝን እዩ፣ ዝሕዝን እዩ። ኣነ ይቅበሎን እየ። ኣድረስ ክንገብሮ ኣለና። ኣብ ኣሜሪካ ብርጌድ ንሓመዱ ስጉምቲ ኢና ንወስድ። ስጉምቲ ሰብ እንድሕር ተጋግዩ ስጉምቲ ኢና ንወስድ። ግን ናይ ዝርግሖን ኢና እቲ ስጉምቲ። ኣብዚ DC ክልተ ስጉምቲ ወሲድና፣ ክልተ ግዜ። ካሓረ ናይ ትግራይ ክስታይ መሊሱ ገለ መፂና ስጉምቲ ተወሲዱ። ኣይንዛረበሉን ኢና፣ ግን ብውሽጢ ክነፃርዮ ኢና እቲ ነገር ናትና ማለት እዩ። ሕጂ እዚ ናይ UL ገለመለ ትርእይዎ ኣለኹም። ሕጂ ከመይ ገይሩ እቲ ኣጋዝየን ንኣስላም ክሃርም፣ ንብርጌድ ንሓመዱ ክሃርም ከርእየኩም እየ። እቲ UL ክመፅእ ከሎ እቲ ሳሚ ሽኮር ዝበሃል ገዛ ከፊቱ። ሳሚ ሽኮር ትግራዋይ ድዩ? ሳሚ ሽኮር ኣምሓራይ ድዩ? ኣነ ኣይፈልጥን። ኣስመራ ግን ይፈልጣ እዩ። በቲ ትግርኛ ከዓ ይፈልጥ እዩ። ሕጂ ክዕድም ከሎ ንዮሃንስ ነቲኦም ዝድግፍዎ ጥራሕ እዩ ዓዲሙ። ብውሽጢ ኣብቲ ቃልሲ ኣነ ክሰጎ ከለኹ ማራ ተሓጒሰ። That's the best decision in the world። ኣነ TPLF ይድግፍ እየ፣ ኣነ ምስ ሽሙ ተሳኢለ፣ ኣነ ምስ ገታቸው ረዳ ክትብለኒ ከለኻ እሞ ኣንጻር ኤርትራዊ ኢኻ፣ ውፃእ ውሕፍ። ልዕሊ እዚ ኤርትራዊ እንድሕር ኣሎ ንገሩኒ፣ ኣይፈልጥን እየ። ሰራቒ ሽፍታ መንጎና ዘሎ ክጓሓፍ ጥራሕ እዩ። ኣብዚ መጺኻ ክትድግፍዎ ግን ዋላ ማንካ መጽያ ትድግፍዎ ነረ። ሕሰብሉ። ኣነ ኣብ ትግራይ ኣለኹ ኢልኩም። ምስ ተወልደ ኢዮብ ከዓ ኮፍ ኢለ፣ ተወልደ ኢዮብ ሓዉ ከዓ ኮፍ ኣሎ፣ ምሳይ ኣሎ ኢልኩም። ደብል ኤጀንት ይብለኩም ኣሎ። ረብሓ ናይ ትግራይ ናይ ህወሓት ትሰርሕ ኣሎ። ከምኡ እንዳበለኩም መን እዩ ክንድግፎ መፅዩ? ህግደፍ። ህግደፍ ንይወ ዮሃንስ ኣብ ትግራይ ዘሎ ምስ ህወሓት ዝሰርሕ ዘሎ ክትድገፉ መፅያ። እሞ እንታይ ፅልለኩም ምስ ተጋሩ? እንታይ ፅልለኩም ምስ TPLF? እንድሕር ክትድግፉ ማኒከስ፣ በዓል ካፕተን፣ ሓፃብ እግርኻ ኣይመፁን እዮም። እዋ፣ እስኹም ናይ TPLF ትድግፍ ዲኺ? ምስ ህግደፋዊ ዲኺ ትበሃሊ ዘለኺ? ኩላኹም ኣስላማይ ክስታናይ ትበሃሉ፣ ህግደፍ ኢና ገለ ትብሉ፣ ንይወ ዮሃንስ ትድግፉ ዘለኹም፣ ኩላኹም ኣጋዝየን ስፖርተርስ ኢኹም። ባዕሉ ኣብ ትግራይ ኣለኹ ብለኩም ኣሎ። እንታይ ምልክቶ ትግራይ? ምሽ ተጋሩ ትብሉና ምሽ ኣለኹም? እሞ እንታይ እዩ ጉዳይኩም? እዚ ኮንፊውዝ ዝገብረና። ንስኹም ሸፋቱ ሰረቕቲ ኢኹም። ንትሕወሓት ኢኹም ትድግፉ ዘለኹም። ከማያ ንይወል ደሓን ምሳኻ ኣለና፣ ክስታይ፣ ገንዘብ፣ ክሰርቅ ገለ ትብሉ። እዋ ኢስላም እንታይ እሞ ተጋሩ ትፀርፉ? ባዕልኹም ተጋሩ ክትኮኑ እንዲኹም ትድግፍዎ ዘለኹም። ኣርባዕተ ነጥቢ። ሶማነካ ሕጂ ንድግፈካ ቀፅል ክትብሎ ከላ ንሕወሓት እያ ትድግፍ ዘላ ኢንዲሬክትሊ። ኣስተውዕሉ እቲ ዝገብርዎ ዘለዉ። ሕጂ ንነብስኹም ይሕዋት ኣስላማይ ክስታናይ ካይበልኩም ውፅኣት ኢና። እዚ መራሒ ካፕቴን USA ብርጌድ ንሓመዱ ዝበሃል ነገር የለን፣ የለን። እቲ ህዝቢ እዩ ንዓይ ዝእዘኒ፣ እቲ መንእሰይ እዩ ዝእዘኒ። ክእዘኒ ከሎ ከዓኒ የስ ሰር ኢለ ይሰርሕ። ተረዲእኩም? ንነብስኹም ግን ሕተቱ፣ ኣንጻር ብርጌድ ንሓመዱ ዝኾንኩም ዋይ? እቲ ነጥብታት ጸሓፍወን። ዋይ ኤም ኣይ፣ ስለምንታይ ኣንጻር ብርጌድ ንሓመዱ እየ? ኣስላማይ ስለ ዝጸልእ ድዩ? እንድሕር ከምኡ ኮይኑ ስለምንታይ ኣስላማይ ዝቀርበና ኣሎ? ትግራዋይ ስለ ትጸልእ ዲኻ? እንድሕር ከምኡ ኮይኑ መንፈስ ኤርትራውን ቃልሲ ናይ ኤርትራውን ንብለኩም ኣለና። ኣብ ውሽጥና ግን ኣብ መንጎና ገለመለ ክጸጉዑና ዝፍትኑ ዘለዉ ሕጂ ይዋል ኣብ ትግራይ ኣሎ። ናብ ትግራይ ክእትወና ከምኣ ገይሩ ከፍርሳ ነቲ ቃልሲ። እዚኦም ኣጋዝየን ከዓኒ ኣስላማይ ክንቀትለኩም ክንሓርደኩም ይብሉ ኣለዉ። ኣጋዝየን ከዓ ምልክት ናይ ትግራይ ናይ ኤርትራ ኣለዎ ኢሎም ኣብ ትግራይ ከእትውና። እዚ ኩሉ ንገብሮ 32 ዓመት ኩላኹም ናብ ትግራይ ጥራሕ ክተእትውና ትደልዩ። ኣነ ባዕለይ ነገረኩም ኣለኹ። ሓደ ወካሊ፣ ሓደ ኦርጋናይዘር ናይ ብርጌድ ንሓመዱ፣ ብርጌድ ንሓመዱ ናይ ኤርትራውያን ቃልሲ እዩ። ኩሉ ኤርትራውያን፣ it doesn't matter እቲ ብሄር፣ ኣውራጃ ኣይገድስን፣ ሃይማኖት ኣይገድስን። ንዓ ምሳና፣ ንዑ ምሳና ተቃለሱ። ኤርትራ ኣቲና ስጋብ ስርዓት ነውርዶ፣ ዴሞክራቲክ ኔሽን ሰሪሕና ስጋብ ንስዕር ከማኣ እያ ናትና ዕላማ። ካልእ ዝሕውስሉ፣ ካልእ ትውስኽሉ ሓሶት፣ ናንሰንስ፣ ኣውራጃ፣ እዚ ኣኮሎ ግዛይ፣ ሃማሰን፣ ሰራየ፣ ኣስላማይ፣ ኢድሪስ ኣዋተ ገለመለ ትብሉ፣ ንስኻትኩም ህግደፍ ኢኹም። ኩላኹም ህግደፍ ኢኹም። ህግደፍ ኢኹም። ሕጂ ኣያ ድራር መቃልስተ እዩ። ናቱ ንጹርቲ እያ ናቱ። ፋይናሊ ተረዲእኒ እዩ። ኣነ ይድግፎ እየ። ብናቱ ከዓ ይቃለስ ኣሎ። ኩሎም ኣብዚ ዘለዉ ከዓኒ ምሳይ መቃለስቲ እዮም። በዓል መንሱር ብነናቶም ርእይቶ መፂኦም ይቃለሱ ኣለዉ። እቶም ቀንዲ ኣንጻርና ዝኸዱ ዘለዉ ግን ከም ዘይንፈልጠኩም ካይመስለኩም። ኣጸቢቕና ኢና ንፈልጠኩም። እታ ግዜ ምስ መጻኻ ክነጻርዮ ኢና እቲ ነገር። እዚ ናይ ኤርትራውያን ቃልሲ እዩ። ናብ ካልእ ካይትወስዱና። ኣብ ዩሮፕ ገለ ዘለዉ ሓደ ከዓኒ ዝፍክሩ ነንሕዶም፣ ብርጌድ ንሓመዱ ከለውስ ነንሕሮም ይበኣሱ። ኣገብ ግረፉ። ትሕምቑና ኣለኹም። እዚ ቃልስና ክንዕወት ኢና። መንፈስ ኤርትራውያን ሒዝና ኢና ንኣቱ ዘለና። ካልእ ኣይግድሰናን እዩ። ኣንጻርና ዝኸዱ ከዓኒ ረጊጽና ክንሓልፈኩም ኢና። Thank you ታሒና ሓወይ። ኦኬ፣ ናባይ ድዩ? ቀጽል፣ ኣያ ድራር፣ ናባኻ እያ፣ ናባኻ። እሺ። ሕራይ። ኣያ ድራር፣ ናባኻ እሞ፣ ሰብ ከይህልወካ ጣሂኑ። ኣነ ብታሕቲ ኮይነ ክሰምዕ ክመሃር። መን ኢኻ? ኣረጋይ ሓጎስ። ብንያም ድዩ? ያ፣ ሰብ ተወሪዱ ጀማል። ሰንቢድካ? ሓንሳብ ኣረጋይ ካብ ወፀ ሰሚዕካኒ እታ ኣረጋይ ጀማል ሰሓበኒ ጀማል። ሓንሳብ ኣረጋይ ካብ በልካ ዳ ወናኒ ታንኪ ኣብ ልዕሊ ገመል ዘይትውስኸላ። መን ስምዓል ዶ? ደራሪኖ ጽፍረይ ኣይበላንን እዚ ሃገር ኢሉ እቲ ሕጂ። ነዚ ህዝቢ ጽፍረይ ከማን ኣይበላን ኢሉካ። እወ። ጀማል እድሪስ ዓንድ ሳሙኤል ሃይለ ትራክተር ኣይበለና። ሓንሳብ ግዜ ኣለካ ድዩ ድራር? ግዜ ኣለካ? ጽግም ኢላትና ኣላ እሞ ተሕልፈና ኢልና። ኣንታ ግዜ ደኣ ሓደ ደዊሉ እኮ ሎሚ። ተዛረቡ እንዲኹም ጸኒሕኩም። ተዛረብ ድራር፣ ድሕርኻ ኣነ ኣለኹ ሓንሳብ። ሕራይ፣ ንሓንቲ ቃልሲ ሓደ ቅርሺ እያ ትሽየጥ ኣብዚ ዓዲ ኢልንስ ናይዚ 20 ዓመት ቃላት ክጽብጽብ ጸኒሐ። ዋይ ክንደይ ይኾነለይ ገለ ክብል። ግዜ ደኣ እናቆረጽናዮ ኢና እምበር ኣበይ ግዜ ክህልወና። ግን ደሓን በቃ እንድሕር ተወጢርካ ሕለፍ ሕራይ ድሕርኻ ክዛረብ። ቆልዑ ኸዓ ንኣሽቱ ከይኾኑ ናተይ ዓበይቲ እዮም። ሕለፍ። በቃ እወ፣ ሕጂ ኣነ ንእሽተይ ሕፅር ዝበለት ሓሳብ እየ ክህብ ኣነ። ሰላም ብምሉእኩም ኣብዚ ትዛረቡ ዘለኹም። ብጣዕሚ ብጣዕሚ ፅቡቕ ተኣሽሙ እዩ ዘሎ። ህግደፍ ኣስላምን ክስታንን ኮይኑ ብሓባር ክገጥመና ህግደፍ በቃ ሃገራዊ ኮይኑ ሃገራዊ ቅዋም ዘይብሉ፣ ከም ድሌቱ ንስንኩል ከም ድሌቱ ዝገብር፣ ንሚኒስትራት ዝኣስር፣ በቃ ሃገራዊ ተቆፂሩስ ኣስላምን ክስታንን ብሓባር ኮይኑ ክቃለስ ማለት እዩ። ንሕና ግን ኣብ ደገ በስላምን ብክርስትያንን ክንፈላለ ዝኸውን ጉዳይ ኣይኮነን ማለት እዩ። ኣብ ፖለቲካ ክትፈላለ ባህርያዊ እዩ፣ ኣብ ሓሳብ ክትፈላለ ባህርያዊ እዩ። ግን ኣስላማይን ክስታናይን ኢልካ ትገብሮ ቃልሲ ዕዉት ኣይክኸውንን እዩ። ብርጌድ ንሓመዱ ከም ተቓላሳይ እየ ዝሪኦ ኣነ። ሓቢሩ ይቃለስ ኣሎ። ኣብ ውሽጢ ቃልስታት ድማ ብዙሕ ነገር ጋዕ ገልጠም ዘለዎ ቃልሲ ስለ ዝኾነ ንሱ እንዳተኣለየ ክኸይድ እዩ ማለት እዩ። ስለዚ እታ ትኸይድ ዘላ ስራሕ ካፒቴን ልክዕ ከም ናይ ኣግኣዝያን ስራሕ ኣብ ጀኔቫ ብምሉእ ህዝቢ ምስ ወፀ ኣስላሙን ክስታኑን ብሓባር ሰላማዊ ሰልፊ ምስ ገበረ YPFDJ እዛ ህግደፍ ትበሃል እንታይ እያ ሓሲባ? እዚ ኣስላማይን ክስታናይን ኣብ ሓደ ጥርናፈ ክነምፅኦ የብልናን ኢላ እያ መኺራ። ኣግኣዝያን ዝበሃሉ ሰባት ከዓ ሰዲዶምልና ከምዘይንተኣማመን ገይሮምና ማለት እዩ። ሕጂ ስቲል ናው ሕጂ ልክዕ እዚኣ እያ ትኸውን ዘላ ማለት እዩ። እቲ እስላማይ ናብቲ ብርጌድ ንሓመዱ ሓቢሩ ንኸይቃለስ ከመይ ኢልካ ወጢርካ ትሕዞ? ክንደይ ቪድዮ ኣብዚ መፂኒ፣ ክንደይ ቪድዮ ከምዚኦም ዝብልኹም፣ ከምዚኦም ዝብልኹም፣ እዚ ከምዚ ኢሉ ናይ ክንደይ ስኽራም ክሰምዕ ኣነ። ኣነ ዝረኣኽዎም ኣብዚ ደቂ ዓደይ ኣብዚ ወዲቖም ኣብ ሆስፒታል ገለመለ መተዓብይተይ መማህርተይ ገለመለ ዝነበሩ ዋላ ሓንቲ ናይ ትግራይ ትግርኛ ተሓሳስባ ዘይብሎም እንዳረኣኽዎም ብቁራስ እንጀራ ስቕ ኢልካ ሓደ ናይ ታሽሙ ዘብሎ ነገር የብለይ። ሕማቕ ቃልሲ እንተልዩ ድማ ኣብ ውሽጢ ኮይንና ኢና ክንዕርዮ ማለት እዩ። ስለዚ ካልእ ዝተፈለየ ሓሳብ እንድሕር ደኣ ኣለኩም ኣይንትንክፈኩም ኢልና ኣይተንክፉና። ቃልስኹም ግበሩ፣ ኣደልድሉ። ጥራይ ስርዓት ህግደፍ ኣንጻር ስርዓት ህግደፍ ጥራይ ይኹን እምበር ተቃለሱ። ሽግር ዝበሃል የለን። ብርጌድ ንሓመዱ ኣይተልዕልዎ፣ ኣይተልዕልዎ። ዝቃለስ ዘሎ እዩ፣ ህዝባዊ ማዕበል እዩ። ሽግር ኣለዎ፣ በቃ ንሕና ክንእርሞ ኢና። ኣርባዕተ ነጥቢ። ክንእርሞ ኢና። እቲ ሕማቕ ዝሓስብ ንኤርትራ ክነውፅኦ ኢና፣ ኣፍካ ሓዝ ክንብሎ ኢና። ሚልዮን ግዜ ብርጌድ እታ መልእኽቲ ናብ መን እያ? ከሊፋ ኣብርሃያ። መን እዮም እቶም ብርጌድ ንሓመዱ ከልዕልዎ ዘይብሎም? እዚኣ ኣብርሃያ። ኖ ኖ ኖ ኖ ኖ ኖ። ሓፈሻ 1000 ሰብ እዩ ዘሎ ኣብዚ እኮ። ንዓኻ ኣይኮን ክዛረብ ዘሎ። 1000 ሰብ ይዛረብ ዘሎ። ኣነ ርእይቶ ጀነራል ንስኹም ግበሩ፣ ንብርጌድ ንሓመዱ ኣይተልዕሉ ትብል ኣለኻ እሞ ክሊር ግበራ። ጀነራል ኦኬ ኦኬ፣ ኣብ ግዜ ይተእቶ። ጀነራል እየ ዝዛረብ ዘለኹ። ማንም ሰብ ንብርጌድ ንሓመዱ ሚልዮን ግዜ ከልዕሎ ሕፍረት እዩ፣ ሕፍረት። ሕጂ ዝተፈለየ ሓሳብ ዘለዎ ሰብ ብርጌድ ንሓመዱ ዘይመኣምኦ እቲ ቃልሲ እንድሕር ደኣ ሃልዩ ቃልሱ ይግበር፣ ቃልሱ ይግበር፣ ይደልድል። እዚኣ ዝፈልጥ ማለት እዩ። ስለዚ ብርጌድ ንሓመዱ ይቃለስ ኣሎ፣ ይዋደቕ ኣሎ። እንድሕር ደኣ ሕማቕ ሓሳብ እንተልይዎ ድማ ክንእርሞ ኢና። ቃልሲ እንዳተኣራረምካ እዩ። ኣነ ስኽፍ ዘብለኒ ጉዳይ የለን። ኣነ ኣባል ብርጌድ ንሓመዱ ኮይነ ኣነ እስላማይ እየ። ኣብ ብርጌድ ንሓመዱ ኣትየ ክቃለስ ስኽፍ ዘብለኒ ዋላ ሓንቲ ነገር ሚሊን ኣሕመር ዋላ ይወዲ ዋላ ይጅብ። ህግደፍ ዓዋተ ክብሪ ኣለዎ፣ ናቱ ክብሪ ኣለዎ፣ ነኽብሮ። ቃልስታት ናይ ህዝቢ ኤርትራ ነኽብሮ። ንዑ ዘየኽብር ከዓ ጽባሕ ንግሆ ምስ ህዝቢ ዝረአ ጉዳይ እዩ። ስለዚ ትግራይ ትግርኛ እዮም፣ እዚኦም ከምዚኦም፣ እዚኦም ከምዚኦም ዝብል ካብቲ ስርዓት ዝመፀ ቃላት ስለ ዝኾነ ፀማም እዝኒ ቀደም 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 ዝሃብናዮ ጉዳይ እዚ ማለት እዩ። በርትዑ፣ ተቃለሱ። ስለዚ እዞም ኣብ ብርጌድ ንሓመዱ ዘለኹም ኣባላትኩም ኣለልዩ። ሕማቕ ዝዛረብ ዘሎ ሰብ፣ ዝፈላሊ ዘሎ ሰብ፣ ኣብ ሕማቕ ኣትዩ ገለመለ ከምዚ ናይ ኣግኣዝያን እንቺ ምንቺ ዘምፅእ ዘሎ ልኡኽ ናይቲ ስርዓት እዩ። ሸለል በልዎ። ትማሊ ዝተዛረበ ከዓ ፍናን ባዕሉ ይቕሬታ ሓቲትሉ። ሰብ እንታይ ትዛርብ ኣይትፈልጦን ኢኻ፣ ሚድያ መፅዩ። ስለዚ ተጋግየ ነዚ ሰብ እዚ ምቕራበ ኢሉ ተዛሪቡ። እቶም ክሽቁጥላ ዝደልዩ ከዓ ንእሽተይ ነገር በቃ ቁራፅ እንጀራ ሸቂጦምላ፣ ዋላ ሓንቲ ካብኣ ትሓልፍ ኣይኮነትን። ብኸምኡ ደው ዝብል ቃልሲ የለን። ደው ዝብል ቃልሲ ስለ ዘየለ ተቢዕና ክንቃለስ ኢና። ንሕና ድማ ተፈላሊና ንቃለሶ ቃልሲ ፅባሕ ንጎ እንታይ ከም ዘምፅእ ስለ ንፈልጦ ይሕመቕ ይፀብቕ ምስቶም ትግርኛ ኣሕዋትና፣ ምስቶም ብሌን ኣሕዋትና፣ ምስቶም ብንዓመር ኣሕዋትና ኣስላማይ ድኻ ክስታናይ ድኻ ከይበልና ክንከይድ ኢና። መን ከም ዝዕወት ከዓ ርዱእ ንፁር ነገር እዩ ማለት እዩ። Thank you. Okay, thank you, thank you. ኣነ ድራር ኣሕሊፈ ከሊፋ። ሓንሳብ፣ ሓንሳብ፣ ድራር። ኣቡራፍ፣ ኣነ ወዲ ሙሳ፣ 2 ደቂቕ ከይከደ ከሎ፣ 2 ደቂቕ። ኣንታ ኩልኹም ክትሓልፉ፣ ኣንታ ኣነ እኮ ኣለውኑ። ጽናሕ፣ ጽናሕ። ጸንሑና፣ ቆልዑ ጎቢዞም እንተበልናኩምስ፣ ወይለ። ኣነ ይዛረብ። ከይዱ፣ ከይዱ፣ ኣነ ከይከደ ክረኽቦ ነይረ፣ ሓሲበ ነይረ፣ ኪድ። ናባይ ሕጂ። ኖ፣ ኖ። እዞም ጽናሕ እሞ ያ ድራር። ኣጋጣሚ እዚ ራሪ ኣሕሊፍዎ። በጃኻ፣ እጃ 2 ሰዓት። ቦትኡ ሂብዎ ሲ፣ ንሱ ቦትኡ ይወስድ። ኣነ ይዛረብ ሕጂ። ዝተፈለየ ኖ፣ ኖ፣ ኖ። ወይለ፣ ስማዕ፣ ስማዕ፣ ከምኡ ድዩ ነይሩ? ቅድሚኡ ስለ ዝኾንኩ እኮ፣ ቅድሚኡ ንሱ ዳሕሪ ድዩ ነይሩ? እወ፣ ድሕሪ ድዩ ነይረ? ያ ድራር፣ ንሳ ዓገብ እንዲኻ ጌርካ። ስማዕ እንዶ፣ ክነግረካ፣ ጣሃ። ኣነ እኮ እዚኦም ሕጂ እዮም መፂኦም። ኣነ እኮ ተረኛ። እወ፣ እወ። ኣያ ድራር እዩ፣ ኣያ ድራር እዩ። ኖ፣ ኖ፣ ብሩኽ ክትዛረብ ከሎ፣ ኣታ ጣሃ፣ ሓንሳብ። ኣይነበርካን፣ ኣይነበርካን፣ ኣይነበርካን። ኣነን ጂሚን ኢና ነይርና ኣብዚ። ኖ፣ ኖ፣ ኣነን ጂሚን ነይርና ኣብዚ። ይመስለኩም? ኖ፣ ደሓን ሓሳብ፣ ቢኒ ሓሳብ ስለ ዘይሃበ ደሓን ንሱ እንዲ ዝዛረብ ሕጂ፣ ኣያ ድራር ሕጂ እንታይ ንግበራ እዛ ጉዳይ ሕጂ ሸንግላ ባዕልኻ። እዚ ሰብ እዚ ዝዛረብ ደሓን ነይሩ። ኣታ ታይ ኢኹም ኣንታ እቲ ስጋይ ስጋኻ ዘይሽየጥ ክሳብ ሎሚ እቲ ቃል ምሻጥ ዘይተጀመረ ዝሽየጥ ተዝኾነ እምበር። ሕራይ ሕለፍ እስኪ፣ ሕለፍ፣ ሕለፍ ሕራይ። ድሕረኻ ሕጂ፣ ድሕረኻ ኣነ። Thank you. እንታይ ድዩ ይመስለካ? እንታይ ይመስለኩም ኣሕዋት? እቲ መጀመርያ እዚ ስጋይ ስጋኻ ሕጂ ብሰዓት እዚ ጣሃ ካባይሲ፣ ካብ ንዓይሲ ንዓኻ እዩ ዝቀርበካ እየ ድራር። ምኽንያቱ ሲ መቃልስቲ ኢኹም ዘለኹም ሕጂ። ሶ ናባኻ እያ ጽግዐ እየ ዘለኹ። ሕጂ ሓዙ፣ ሓደ በሉ። ኣነ ክሰምዕ እንደ ጸኒሐ፣ ተማም ገይረ ኩላትኩም ሰሚዓኩም እየ። ካብ ካቢተን ኣትሒዘ ገለ መለ። ካቢተን ሲ ንመጀመርያ ግዜ ሰምዖ ኣለኹ፣ ዝገርመካ። ሶ እንታይ እዚኦም ሕጂ ኣጋእዝያን ገለ ገለ ክትብሉ ጸኒሕኩም፣ ኣጋእዝያን ሒዞሞ ዘለዉ ፎርጂ ገለ ኣጀንዳ ገለ መለ ገለ መለ። ኣጋእዝያን እኳ ትኽ ኢሎም መጺኦም፣ ንሕና ኤርትራውያን ኢና፣ ደቂ ኣባት ኢና ኢሎም ተዛሪቦም። ናትኩም ዝገደደሲ ንሕናስ ተጋሩ ኢና ይብሉ ኣለዉ። ሕጂ ሲ ኣጋዝያን፣ ትግራይ ትግርኒ፣ እዚ ብራይት ፊውቸር፣ እዚ ስመር፣ እዚ ገለመለ ኩሉ ብሓደ ጠቕሊልካ ኣብዚ ብርጌድ ንሓመዱ ኣሎ። ስለምንታይ ንሕና ሕጂ ኣብዚ መጺእና ብርጌድ ንሓመዱ ንጉዳይና ይረድኣና፣ ብርጌድ ንሓመዱ ክንቃለስ ኢና ምስኡ፣ ወይ ብርጌድ ንሓመዱ ከም ጸላኢ ክነቕምጦ ገለ ደይኮነ ዘዛርበና ደሎ፣ ንስኹም ብርጌድ ንሓመዱ ከም ሃገራዊ ትገልጽዎ ኣለኹም። ንሕና ኸኣ ሒዝዎ ዘሎ ኣሰላልፋን ዝኽተሎን ዘሎን ኣካይዳን ናይ ሃገራውነት ናይ ሃገራዊ ኮነን ኤርትራውያን ከኣ ኣብ ሓቢሩ ኣይውክልን እዩ። እቶም ኣፈንያታት ናይዚ ሕጂ ናይ ሳሚ ኣብ እንዳ ሳሚ ገዛ ነርና ተዛሪብኩም ሲ ሳሚ ናይ ሳሚ ተስምዑና ነርኩም። ሳሚ እኳኒ ተዛሪቡ ሲ ምስ ኣጋዝያን ከሎ ዝተዛረቦ ዘረባ ተመሊሱ ይቕሬታ ሓቲቱሉ፣ ተኣሪሙ ይቕሬታ ሓቲቱ ከይዱ ሕጂ ምስ ህግደፍ ድዩ ምስ ጋሊኡ ይህውትት ኣሎ። ነቲ ሕብረተሰብና ግን ኣታክ ኣይገበሮን። እታ ዝገበራ ይቕሬታ ሓቲቱላ። በዓል እዚኦም ኣፈንያታት ናይዚ ብርጌድ ንሓመዱ ዘለዉ ሲ በዓል ጆን ብላክ እታ ዝገበርዋ ከማን ይቅሬታ ከይሓተቱላ ክሳብ ሕጂ መመሊሱ ንዓና ኣብርሃም ኣብዚኣ ሓንሳብ ኖ ገዛ መልእኽቲ ኣብዚኣ ኣብዛ ገዛይ 2000 ህዝቢ እንዳተኸታተሎ ይቕረታ ኣብ ገዛይ ከማን ኢሉ ግደፍ ኣብ ገዙ ኣብዛ ገዛ ኢሉ። ኧረ ጽናሕ እሞ ሓንሳብ ሓንሳብ ንሕና ሕጂ ዝተረዳኣናን ዝበጽሓናን ኢና። ግደፎ ደሓን ጣሃ የጸልም የጸልም ኣመሉ። ኖ፣ ኖ፣ ደሓን፣ ደሓን። ኣይ፣ ዋይ፣ ዋይ፣ ዋይ። በቃ ሓንቲ ቃል ተዛሪበሲ ዋጭ ዋጭ ትብሉ ኣለኹም። ክሰምዓኩም ምሽ ምሉእ ምሸት ኣምስየ። ሓንሳእ ተጸበዩ፣ ስምዑ እሞ። ምሽ ብርጌድ ንሓመዱ ይውክለና ኢልኩም? እዚኦም ቀቢላ ወዲ ቀቢላ ብርጌድ ንሓመዱ ዘለኹም፣ ከምዛ በዓል ቀቢላን ከምዚ በዓል መንሱር ሕጂ ዝወረደ ጉዳይ ቀቢላ ኣለኩም። ናይ ማይኖሪቲ ሕቶ ኣለኩም። ኣነ ደርጓሕጓሕ ከብለልኩም እየ። ወሓጥዎ ሕጂ እዚ። እዚ ብጉዳይ ማይኖሪቲ፣ ብጉዳይ ቀቢላ መጺኻ፣ እዚ ሃገራዊ ብሉ ሪቮሉሽን እዩ፣ ሕብረተሰብ ይእክብ እዩ ኢልካ፣ እስኻ ነፍሰይ ወኪለ ይዛረብ ትብል ጸኒሕካ ጉዳይ ቀቢላኻ ተልዕላ ብርጌድ ንሓመዱ። በዓል እዚ በዓል ድራር፣ ኣያ ድራር እዚ፣ በዓል ኣያ ድራር ጉዳይ ኣከለ ጉዛይ ኣምጺእዎም። ሕጂ ሲ ብርጌድ ንሓመዱስ ሃገራዊ ክኸውን ድሕር ኮይኑ ደይኮነ ሲ እኽብካብ እዩ። ናይ ኣውራጃ፣ ናይዞም ናይ ማይኖሪቲ ቀቢላ ዘለዉ መሰሎም ሲ ከም ኤርትራውነት ኣኽቢሮም እቲ ሃገራውነት ደየቀድሙስ እቲ ዓሌትነት ዘቀድሙስ ናቶም እዩ በቃ። ሱቕ ኢልኩም ስምዑ። እንታይ ይብል ኣሎ ስምዑ። ኣነ ተሓታትነት ኣይኮንኩን ናይዛ ጉዳይ። ንኺድ። ኪድ ቀጽል። ባዕለይ ዝሕተተሉ ግደፎ፣ ግዜ። ግደፎ፣ ጣሃ፣ ኣነ ደድሕሪኡ እዝኑ ደጊፈ ከስምዖ ደሓን፣ እየ። ደሓን እዝነይ ክድግፋ፣ እዝንኻ ደጊፈ የስምዓካ ኣለኹ። ደሓን እዝነይ ደግፍ እስኻ። ኣነ ክነግረኩም፣ እንታይ ድዩ ይመስለኩም? እዚ ጥውይዋይ ገለመለ ኣየቃልስን እዩ። ትኽ ኢልኩም መጺኹም፣ እዚ ብርጌድ ንሓመዱ ናይ ብሓቂ ሃገራዊ ክትገብሮ ተደሊኹም ኣጽርይዎ። ኣጽሪኹም ሲ ጋሕጋሕ ውሽጡን ውሽጢ ወሻጡን ኣውጺኹም ኣጽሪኹም፣ እዚ እቲ ብርጌድ ንሓመዱ ሃገራዊ ዝኾነ ብርጌድ ንሓመዱ ናይ ሃገራዊ ረብሓ ደቅድም ኢልኩም ኮፍ ኣብልዎ። ሽዑ ረኣዩና። ክንድግፎ ድና ኣይክንድግፎን። ቪድዮ ይብለኻ ኣለዉ ኣብርሃም። ኡስታዝ ኣብርሃም ቪድዮ ይብለኻ ኣለዉ። ናይ ቀቢላ ከነጻርያ ኢና ሕጂ። እዋ፣ ካብቲ ዝተዛረብኮ ተቋርጸኒ ኣለኻ። ጣሃ፣ ኣብ ገዛኻ ሕራይ እሞ ቪድዮ፣ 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 ሓንሳብ ኣብ ገዛኻ መጺና ዝተፈለየ ሓሳብ ስለ ዘለና መጺኻ ኣይተቋርጽ። መጀመርያ ክሰምዖም ጸኒሐ። እንድሕር ንዑ ዘይትሰምዕ ኮይንካ፣ ፍሉይ ሓሳብ እንድሕር ዘይትሰምዕ ኮይንኩም፣ ገገዛና ኣለና፣ ኣብቲ ገገዛና ከዓኒ እንዛረብ ንኽእል ኢና። ብዙሕ ረብሻ ኣየድልን እዩ እኳ። ሕጂ እዚኦም ኩሎም ኣብዚ ዘለዉ ላዕሊ ብጀካ ኣነን ወዲ ሙሳን ዝተፈለየ ሓሳብ የብልናን። ኩላትኩም ብርጌድ ንሓመዱ ኢኹም ነርኩም ትዛረቡ። ሕጂ ሓንሳ እዚኣ ስምዑ እሞ ብድሕሪኡ ከኣ ንሃቦም። ቀዳማይ ነገር፣ ዝኾነ ኤርትራዊ ልዕሊ ካልእ ኤርትራዊ ሓላፋ ዘለዎ የለን። ኣነ ልዕሊ ማንም ኤርትራዊ ኤርትራዊ ክኸውን ኣይክእልን እየ። ግን ልዕሊ ማንም ኤርትራዊ ትግራዋይ እየ ዝብለኒ ኤርትራዊ እየ ኣነ። ልዕሊ ማንም ኤርትራዊ ትግራዋይ ረብሓ ዘቐድም ኣነ ኤርትራዊ እየ። እዚ ትኽ ኢለ ኣፈይ ከፊተ ዝካታዓሉ እየ። ሕጂ ኣብዚ ዘለዉ እዚኦም እንዳ ቀቢላን እንዳ ገለመለን ሲ ማለት ሲ ነቲ ሙስሊም ሕብረተሰብ ዘሎ ሲ ንቀቢላን ገለን ዝጸርፉ ዝነበሩ ሲ ከይዶም ኣብኡ ትማሊ ትማሊ ሲ ብርጌድ ንሓመዱ ሲ ናይ ጭዋታት እዩ፣ ሙስሊሚን ኣይውክልን እዩ ይብሉ ነይሮም። እንታይ እዮም እዚኦም? ስጉምቲ ንወስድ ኢና ይብለኒ ነይሩ ካፒተን። መን እዩ እቲ መራሒ ናትኩም ስጉምቲ ዝወስድ ካፒተን? መን እዩ ስጉምቲ ዝወስድ? እዚኣ ሕቶ ድያ ኦር ትዛረብ ኣለኻ? ሕቶ እያ፣ ሕቶ ደሓር ክትምልሳ። I hope እዚኣ ሕቶ እያ። ወሲድና እዚ ኣዕፂና ኢና፣ ኣብርሃም፣ ወሲድና ኣዕፂና፣ ይቕረታ ኣሕቲትና ኢና። ቀፅል። ኖ፣ ኖ፣ ጣሃ ፅናዕ። መራሒና ኣንተወይ ቀቢላ መሊሳትልካ ነይራ። ደንጎላ እዩ መራሒና። እሞ በቃ ጽቡቕ ደሓን። እዚኣ ካፒተን እንድሕር ኢልዋ ኣነ ንዓኻን ንቀቢላን፣ ቀቢላ ኣሳሰን ኣይንቅበለክን ኢና ኢሎም ዝሰገጉዋ እኳ እያ። መጺኺ ሲ ሓቲተ፣ በዓለስ ሓቲተ ሲ፣ ኪዲ ባዕልኺ መጺኺ እምበር ንሕና ኣይመጻናኽን ኣይንፈልጠክን ኢና ኢሎምኒ ኢላትካ። ግን ኣነ ደስ ከይብሎም ኮፍ ኢለ ኣለኹ ኢላትካ። እንታይ እዩ እዚ? ሕጂ ነዚ ኣነ መራሒ ደንጎላ ኢላትካ። ኖ፣ ኖ፣ ስቕ ኢልካ ናብዛ ዘይኮነ ፖለቲካ ማይ ተመሓላለፈ፣ ኣብርሃ። ሓንሳብ፣ ሓንሳብ፣ ባዕልኺ ዝበልክዮ ዘረባ እዩ። ኣነ ባዕልኺ ዝበልክዮ ዘረባ እዩ። ስቕ በለ፣ ሓንሳብ፣ ኣነ ባዕለይ ዝበልኩ ኣብዛ ሽሕን ገለን ህዝቢ እየ። ንስኻ በይንኻ ባዕልኺ ዝበልክዮ ዘረባ እዩ። ኖ፣ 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 ኣይቅጽልን። ባዕልኺ ዝበልክዮ ደሓን ቀቢላ፣ ቀቢላ ደሓን። ሓሶት ኣመሎም እዩ፣ ሓሶት ኣመሎም እዩ፣ ግደፍዮም። ዋ፣ እዚ ኩሉ ብዚ ዘሎ ህዝቢ ሲ ይሰምዓኪ ጸኒሑ፣ ባዕልኺ ዝበልክዮ ዘረባ። ኣዛርብ እዮ፣ ሕጂ ጽባሕ ንግሆ ከይቅየመልና ኣዛርብ እዮ፣ ደሓን። ፍትሓውያን ምዃንና ክነርድኦ። ኖ፣ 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 ኖ። ኣዛርብ እዮ። እንታይ ድዩ መስለካ ጣሃ ሓቢቢ? ኣነ ሓሳበይ እየ ዝዛረብ ዘለኹ። ድሕሪኡ እስኹም እቲ ኣነ ዝብሎ ዘለኹ ሓሳብ ኣፍርስዎ። ሓሳብ ኢና ንማገት ዘለና፣ ብሓሳብ ኢና ንማገት። ኣብዚ መጺኡ ንዓይ ብካሜራ ዌብ መጺኡስ ንዓይ ዘፈራርሓኒ ሓደ ሰብ የለን። ሓሳብ እዩ። ሕጂ ኣነ ዝብሎ ዘለኹ ሓሳብ ንካፒተን፣ I am sure፣ ኣነ ርግጸኛ እየ ካፒተን፣ እዚ ዝካየድ ዘሎ ሽርሒ፣ እዚ ዝኽተል ዘሎ ዓይነት ኣካይዳ ከም ሓደ ኤርትራዊ ኣብ ኣሜሪካ ዝተወልደ፣ ክብርታት ናይ ኣሜሪካ፣ ክብርታት ናይ ዲሞክራስን ናይ ፍትሕን ዝተምሃረ ሰብሲ፣ ኣነ 100 ካብ 100 እዚ ካይዳን ኣሰላልፋ ናይ ብርጌድ ንሓመዱ ካብ ካፒተን ኣትሒዝካ ከምዘይድግፉ ኣነ ርግፀኛ እየ። ግን እንታይ ኣሎ መስለካ፣ ሰባት ሲ ነገራት ሽሞም ጠቒሶም እንድሕር ዘይፀውዕዎም ኮለል ኢኻ ትብል። ብርጌድ ንሓመዱ ሕጂ ካፒተን ሲ ዝኾነ ሰብ ተቃዊሙካስ ፖለቲካዊ ሓሳብ ኣንጻርካ ሒዙ ሲ ብእምኒ ጌርካ ትፈግኦ ኢልካ ተሓቲትካዮ ኣይፈግእን እየ ዝብለካ። ለኣኑ እዚ ሰብ እዚ ሲ ዲሞክራሲ እንታይ ምዃኑ፣ ፍትሒ እንታይ ምዃኑ ይፈልጥ እዩ። ሰብ ምሉእ መሰል ኣለዎ ዝተፈለየ ፖለቲካዊ ሓሳብ ክህልዎ ይብለካ። ብእምኒ ገይረ፣ ብስላዕ ገይረ ቀጥቂጣ ሰብ ኣይእምንን እዩ ዝብለካ። ኣጋጣሚ ኮይኑ ግን ስራበል ኣብርሃም፣ 8 ደቂቕ ጌርካ። ኣታ እንታይ እዩ እዚ? ኣንታ ሓንሳብ ዛርበኒ ምስ ወዳእኹ ድሓር ተዛረብ። ቢኒ፣ ቢኒ፣ ኣነ እንተዘይልዮ ንስኻ ግደፍ። ኣነ ክብሎ ኣለኒ፣ ኣነ ክብሎ ኣለኒ። እዚ ኩሉ ዘቋርፁኒ ዘለዉ እቲ ሓሳብ ከይበፅሕ ያ ኸዚ ቢንያም ሲ ኣፍ ሰብ ዓፅዩ ብሎክ ገይሩ ዘውፅእ እዩ። ስቕ ኢልካ ነስማዓዮ ክንሰምዕ ፀኒሕና። እሕትራም። ሰብ ምድር ትንበል። ኣነ ታገ ኣለኹ። ትንበል እስኪ ሰብ ምድር። እስኪ ሚት ግበሩ። ኣነ ኣለኹ ምሽ። ጣሃ፣ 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 እንታይ ድዩ መስለካ ካብ ኣነ ደው በል ምስ በልኩኻ ኸ ደው ትብል። ቀፅል ኣብርሃም። ሕራይ፣ ሩም ናትና ከፊትና ሲ ኣብኡ ካብ ንማጎት ሲ እዚኦም ብርጌድ ንሓመዱ ይውክለና እዩ ዝብሉ ዘለዉ፣ እዚኦም ሓሳብ ዘይብሎም ዘይኮነስ፣ እዚኦም ሓሳብ ዘለዎም ቁሩብ፣ ያኒ፣ ንቕሓት ዘለዎም ምስኦም ክንሟገት እሞ ብሓሳብ እዩ እቲ ዕላማ እምበር ግዜ ዛቱ የብለይን ኣነ። ብሓፂሩ ክነግረኩም ያ ጀማዓ ኣብዚ ዘለኹም፣ ብርጌድ ንሓመዱ ውፁዕ እንድሕር ኮይኑ ኤርትራዊ ኮይኑ ከም ኤርትራዊ ክቐርብ ክኽእል ኣለዎ። ሓደ ሰብሲ ሓላፍየይ፣ መራሕየይ፣ ኣቀላልሳይ ደንጎላ እንድሕር ኢሉኒ ተሓታትን ሓታትን ተኸሳስን ተኸሳስን ዘይብሉ ቃልሲ እዚ ናይ ማፍያታት ስራሕ እዩ። እዚ ስኢልካ ናይ ምጭዋይ ስራሕ እዩ። ዘዝረኸብካዮ ሰብ ፈጊእኻ ናዕዲ ምፍጣር፣ ንሰባት ብራዕዲ ብፍርሒ ከም ኣፎም ከም ዝሓትሞም ምግባር እዩ። እዚ ድማኒ እብለኩም ኣለኹ፣ ግዜ ዝምልሶ ሕቶ እዩ። ምስ ግዜ እዚ ኣሽንኳይ ዶ ሃገር ከውሕስ ሰባት ከማን ከተዓርቕ ዝኾነ ሓሳብ ኣይኮነን እዚ። ነዚኣ ክሊር ከቕምጠልኩም። ወፅዓ ኣለዎም፣ ገለ ገለ ሰባት ተሰሊፎም ኣለዉ። ኦፍ ኮርስ ገለ ገለ ውልቀ ሰባት ተሰሊፎም ኣለዉ። ወፅዓ ኣለዎም፣ ወፅዓ ክህልዎም ይኽእል እዩ። ግን ንወፅዓኻ ንስኻ ነብስኻ መሲልካ ምስ መጻኻ ኢኻ ነቲ ወፅዓኻ ትዕወተሉ እምበር፣ ንስኻሲ ወፅዓኻ ኣላሊኻስ ረብሓ ካልኦት ሰባት፣ ናይ ካልኦት ኣጀንዳ፣ ናይ ትግራይ ትግርኛ ኣጀንዳ ክንሰርሕ ንሕና፣ ናይ ብራይት ፊውቸር ኣጀንዳ ክንሰርሕ ንሕና፣ ናይ ኣጋዝያን ኣጀንዳ ክንሰርሕ ንሕና። ኣጀንዳ ኣጋዝያን ሲ ዝገደደ ዝገደደስ ናይ ኣጋዝያን ሲ ንሕናስ ኤርትራውያን ኢና፣ ርስትን መሬትን ሕጊ እንዳባት ኣለና። ዝፈተወ ኮፍ ይበል፣ ዘይፈተወ ከኣ በቲ ናትና ሕጊ ክምራሕ እዩ፣ ጽባሕ ንግሆ ኣብ ስልጣን ምስ መጻና ዝብሉ ዝነብሩ እዮም። ናይዚ ብርጌድ ንሓመዱ እቲ ዝገደደ፣ ንሕና ተጋሩ ኢና ዕም ዝበለ ተሓጎም እዩ ዝብል ዘሎ። ንሕና ሕጂ ከምቶም ሃገራውያን ሒዝና ዘለና መስርዕ ኣብ መንጎ ኣጋዝያንን ኣብ መንጎ ትግራይ ትግርኝን ኣብ መንጎ ብርጌድ ንሓመዱን ኣብ መንጎ ብራይት ፊውቸርን ክንቅርቀር ኣይኮናን። ናትና ባይታ ኣለና፣ ናትና ሜዳ ኣለና፣ ንዓና ዝውክል ቃልሲ ፈጢርና ንቃለስ ኣለና። እዚ ብርጌድ ንሓመዱ ሒዝዎ ዘሎ ቃልሲ ጽባሕ ንግሆ እንድሕር ኣብ ሜዳ ተራኺብና ከመይ ጌርና ኢና ምስ ብርጌድ ንሓመዱ ክንረዳዳእ? እንተ ብበትሪ፣ እንተ ብእምኒ፣ እንተ ብፍትሒ። ሽዑ ናይ ግዜ ናይ ሽዑ ሕቶ ኮይኑ ይተርፍ። ኣነ ክነግረኩም። ኣብርሃም፣ ሳሚ ድዩ መራሒኹም? ቀጽል። ክላ፣ ክላ፣ ክላ። ሳሚ ነብሱ ክመርሕ ዘይክእል ሓደ ሰብ እዩ። ኣነ ክነግረካ። ሳሚ ብኣጋዝያን ዝምራሕ ዝነበረ ሰብ እዩ። ንሕና መን ምዃንና ትፈልጥ ኢኻ። ቅድሚ 4 ወርሒ ኣነ መራሒኻ ምዃነይ ናተይ ታሽሙ ንዓይሲ ሰላምታ ትሃርመለይ ነርካ ቅድሚ 4 ወርሒ። እስኻ ምስዚኦም ሕጂ ዝተፈንጨሉ ከይከድካ ናብ ብርጌድ ንሓመዱ። ጣሃ፣ ብመትከል ተቓለስ። ወላ ብርጌድ ንሓመዱ ኮንካስ ብመትከል ተቓለስ። ኣነ ዝብለኩም ዘለኹስ ሰብ ኣብ ድላይ ክኣምን ምሉእ መሰል ኣለዎ። እዚ ግን ጥውይዋይ መንገዲ ልቢ ትግራይ ገዲፍኩም ንሕና ብርጌድ ንሓመዱ ይውክለና እዩ፣ ፖለቲካዊ ረብሓና ኣብኡ ኣሎ፣ እዚ እዩ ረብሓና ኢልኩም ኣቕሚጥኩም ትኺልኩም ተቓለሱ። ጽባሕ ንግሆ እዚ ሕጂ ኣቕሚጥኩሞ ዘለኹም ድሕሪ ተዓዊትኩምሉ ንሕና ከም ሕብረተሰብ ኣይከሰርናን ኣለና። ናይ ብሓቂ ክነግረኩም ሓደ ነገር ክትፈልጥዎ ዘለኩም፣ ንሕና ብኤረትራ ናጽነት ክነምጽእ ኢና ይብል ነይሩ ካፒተን። ኤረትራ ናጽነታ ዝወሰደት ሃገር እያ። ኣብ ኤረትራ ዘድልየና ዘሎ ፍትሒ፣ ዲሞክራሲ እዩ። ፍትሒ ክንሰርሕ እንድሕር ኮይንና ፍትሓውያን ክንከውን ኣለና። ዲሞክራሲ ክነተኣታቱ እንድሕር ኮይንና ብዲሞክራሲ ክንኣምን ክንክእል ኣለና። ጣሃ፣ ታይም እባ ግበረሉ። ንፍትሒ ንሕና ህግደፍ ከም ምዃንና ንሪኤካ ኣለና። እዚ ኩሉ ግፍዒ ኣይተቋርፂ። ሓንሳብ ዋና ኣለዎ እዚ ገዛ እሞ፣ ዋና ኣለዎ። ሓንሳብ ስቕ በል ምስ በለ ደው በል ክብለኒ ከሎ ደው ክብለልኪ እየ። ሓቂ ክትመረኩም ከላ ከምኣ እያ። ሕጂ ክነግረኩም፣ ነዚ ብርጌድ ንሓመዱ ዝውክሉ እዞም ስጉምቲ ዝወስዱ ዝብሎም ዝነበረ ካፒተን፣ እዚኦም በዓል ፍናንስ መቃልስተይ እዩ። ፍናንስ እንድሕር መቃልስቲ ናይ ብርጌድ ንሓመዱ ኮይኑ ሲ፣ ንሓደ ጋዜጠኛ እኳ ቅድሚ ኩነት እስኻ ሲ ምስኡ ሂን ምሂን ትበሃሃል ኢኻ። ብዛዕባ ምንታይ ኣርእስቲ ክተምፅኦ ምዃንካ ትፈልጥ ኢኻ። ብዛዕባ እዚ ሕጂ ዘሎ ምዃኑ፣ ብዛዕባ ታሪኽ ድዩ፣ ብዛዕባ ሂማኒቲ ድዩ፣ ገለ ድዩ፣ ምስኡ ትዘራረብ ኢኻ። ዝኾነ ጋዜጠኛ እዚ ዘይንፈልጥ ከይመስለኩም። ግን ፍናን ከምፅኦ ከሎ ሜሴጅ ነይርዎ፣ ዕላማ። ሓንቲ ደቂቕ እሰራ ኣቡ ረሃብ፣ ሓንቲ ደቂቕ እሰራ፣ ዳሕራይ ሕቶ ኣለካ። ዕላማ ነይርዎ፣ ዕላማ ነይርዎ። ነዚ ናቱ ዕላማ ከዓኒ መፂኡ። ሕጂ ቀሊል እዩ። መፂእኻ ሲ ንሕብረተሰብ ዘሊፍካስ ኣታክ ጌርካስ ተመሊስካ ከዓኒ ይቕሬታ ሓትት። ኣነስ እንታይ ክዛረብ ምዃኑ ይፈለጥኩ ነይሩ። ክዛረብ ከሎ ደው በል ዘይብሎ። ኖ፣ ትጋገ ኣለኻ፣ ኣታክ ሕብረተሰብ ትገብር ኣለኻ። ኣፍቅደልካነ፣ ተጠው በል ዘይብሎ። ኣይኮነን። ክሰምዖ ጸኒሑ ፍሽኽሽኽ እንዳበለ መሰጅ ናቱ ምስ ወደአ፣ ትማሊ ድሕሪ ትማሊ እዞም ብርጌድ ንሓመዱ ሆሆይታ ምስ በልሉ ገለ ካብኦም ተፍርሰልና ኣለኻ ኣካይዳና ገለ መለ፣ ተመሊሱ ሕጂ ከኣ ይቕሬታ። ኪድ ንዓባይካ በላ። ንሕና እኳ ናይ ብሓቂ ክነግረኩም ተሰኪፍና ወይ ደኒና ወይ ከኣ ተለማሊምና ንቃለሰሉ መንገዲ ወላ ምኽንያት ወላ ሓደ የለን። ክነግረኩም ናይ ብሓቂ እዚ ግደፍዎ። እዚ ንዓና ከም ሕብረተሰብ ዝዘለፍኩምና ገለመለ፣ ንታሪኽና ገለመለ፣ ንሱ ግደፍዎ። ብኡ ክንጸባጸብ ኣይኮናን። ግን ነዚ ሕጂ ዘሎ ቃልሲ ንፍትሒ ክንቃለስ እንድሕር ኮይንና፣ ፍትሓውያን ኮንኩም ተቃለሱ። ፍትሓውያን ኮንኩም ክሳብ ዘይተቃለስኩም ድማ፣ እዚኦም ናይ ማይኖሪቲ ዝኾኑ ውልቀ ሰባት፣ ምሽ እቲ ሕብረተሰብ፣ ውልቀ ሰባት ተሰሊፎምኩም ዘለዉ፣ ነቲ ሕብረተሰብ ኣይውክሉን እዮም። ዝዓበየ ማጆሪቲ ሕብረተሰብ ካብዚ ቃልሲ ኢዱን እግርን ኣኪቡ ይጥምቶ ኣሎ። ምኽንያቱ ኣካይድኡን ገሊኡን ስለ ዘይውክሎ፣ ኣካይድኡን ገሊኡን ስለ ዘይኣምነሉ። That's why ሕጂ መጺኻ ኣብዚ ሰብ ተቂምትኡ የቕምጥ ኣሎ፣ ቅሪትኡ የቕምጥ ኣሎ። እንድሕር ተኣሪሙ ብርጌድ ንሓመዱ፣ እዚ ትግራይ ትግርኒ ዝበሃል ዘሎ ኣይውክለናን እዩ። ኣባላት ትግራይ ትግርኒ ኣብዚ ክሳተፉ ኣይነፍቅድን ኢና። ሃገራውያን ኢና፣ ኤርትራውያን ኢና። እዚ ከዓ ናትና ረብሓ ኢሉ ኮፍ እንድሕር ኣቢልዎ፣ ኣብቲ ሰዓት እቲ ኮፍ ኢልና ዘይንዘራረበሉ ኣጋጣሚታት ኣይክህሉን እዩ ከም ደለይቲ ፍትሒ። ግን በዚ ሕጂ ሒዝዎ ዘሎ ኣካይዳ፣ በቲ ናይ ቅድሚ ሕጂ ብልዕልና ዝፍጸም ዝነበረ ስጉምቲ ትወስዱ ተኮይንኩም ሲ፣ ንምንታይ ኣብ ልዕሊ ጆን ብላክ ስጉምቲ ዘይትወስዱ? ኣትሊስት ሲ ጆን ብላክ ነዚ ሕብረተሰብና ሲ ሓንቲ ይገደፈሉን። ንሕና ረብሓና ፖለቲካዊ ረብሓና ዘይኮነ ሲ፣ ንሕና ሲ ረብሓና ኣታ ጣሃ፣ ብዓበይትናስ ክንድዚ ዝኣክል ግዜ ክንጽበስ ቁሩብ። እሰራ፣ እሰራ። 30 ሰከንዲ። ድራር፣ ድራር፣ ድራር። 30 ሰከንዲ፣ 30 ሰከንዲ እሰራ። ክልተ ደቂቕ ሂበካ ነይረ፣ ብልዕሊ 30 ሰከንዲ ኣብርሃም። ኣሲረያ ኣለኹ ንዓኹም ናይ ብሓቂ ክነግረኩም። እቶም ኦኬ፣ ኣያ ድራር ቅድሚ ምዝራብካ ሚት ግበር ኣብርሃም፣ ሚት ግበር ኣብርሃም፣ ሚት ግበር። ዓጸኽዋ ዋላ ብሓሳብ ይፈላለ ምሳኹም ኣብዚ ዘለኹም፣ ከምዚ በዓል ካፒተን፣ ከምዚ ኣያ ድራር ገለመለ፣ ኣነ ኣብ ሰብ ክብረት ኣለኒ። ዝኾነ ሓሳብ ክህልወኩም ይኽእል እዩ፣ ግን ንዓ ኣቃሽሹ ገለመለ ብዋጋይ ሰብ ረብሑ ክሰርሕ ኣየፍቅድን እዩ። Thank you። ኦኬ፣ ኣያ ድራር ቅድሚ ምዝራብካ፣ ሶሪ፣ ሓንሳብ በል። ጽቡቕ ኣይኮነ፣ ኣያ ድራር ዓሚፅና ኢና ካፒተን ሓወይ። ዋላ ብደቓ ደሞ ክንገብራ ሕጂ ንኣያ ድራር ከም ደስ ዝበሎም ይዛረብ፣ ድሕሪ ኣያ ድራር ብደቓ ክንገብሮ ኢና። ኣብርሃም እቶ ኣለዎ ብፍላይ፣ ሓንቲ ቅድሚኣ ክዛረብ ማለት እዩ። ኣባይ ምስ በጽሐት ደቐ ኣባ፣ ኣነ ኣባይ ምስ በጽሐት ኣያ ድራር ምስ ወደአ፣ ኣያ ድራር ምስ ወደአ ብደቓ ኣነ እውን ከም ድላየ ክዛረብ እየ፣ ወዲ ሓፍቲ፣ ስኡ ኢልካ ዘረባ ኣይትግበር። ሕራ ሚት ግበራ ማለት፣ ሓንሳብ ሚት ግበራ ዳ። ኣያ ድራር ቅድሚ ምዝራብካ፣ ከም ድላይካ ክሳብ ትዓጽዋ ኣነ ዓጽዋካ እዩ። ከምኡ ስለ ዝጸንሐ ማለት እዩ። ድሕረኻ ግን ብደቓ ክንገብራ ኢና ማለት እዩ። ሕጂ ኣቡ ረሃብ ኣብዚኣ ሓደ ጽቡቕቲ ነገር ተዛሪቡ ኣሎ። ኣብኣ ዝተኣከብኩም ብኣውራጃ ትሓስቡን ብቀቢላ ትሓስቡን ገለሊሎ፣ እዚኣ ጽቡቅ ገይሩ ከወድሓልና እዩ። ደሓን ጸገም ዝበሃል የለን። መን እዩ ብቀቢላ ዝሓስብ? ደሓን ክንርኢ ኢና። ወል ኣያ ድራር ትፈደል። ከም ዘይትጻረፍ ይፈልጥ እየ። ኣነ ኣብ መንጎኻ ይኣትወካኒ፣ ሓሳብካ ሙሉእ ግለጽ። እሺ። እታ ሚዩት ገይሮም፣ ኣነ ክጽሕፍ ኣይኽእልን እየ፣ ኣያ ድራር፣ ኣብዚ ገዛ ሚዩት ገይሮም ኣለዉ፣ እታ ሓወይ። እስኪ ተሓባበርዎ፣ እታ መን ሚዩት ገይርዎ? ረአየሉ ንካፒተን ሚት ዝገብሩ፣ ብሎክ ዝገብሩ ገለ ተኸታተሉ። ኦኬ፣ ኣድሚን ክበካ እየ፣ ደሓን፣ ኣድሚን ክበካ እየ፣ ሓንሳብ እሞ። ኣውፅኤካ ኣለኹ፣ ካፒተን፣ ኣውፅኤካ ኣለኹ። ኦኬ፣ ኣድሚን ኩቦ ይድሓን፣ ኣድሚን ኩቦ ይድሓን። ኦኬ፣ ኦኬ። ሕጂ ኣነ ብዙሕ እንዲ ክዝረብ ጸኒሑ። ሕጂ ሓደ እቲ ስእልካ ትርፊ ዘረባ፣ እቲ ቀቢላ ተሰጒግኪ እኺ፣ ሰጒግናኪ ዶ፣ ገለ ዶ፣ ገለ ዝብል፣ ንሱ እቲ ናታ ትውልዲ። ኣዳ መጺኻ ዝኻ። ኣቲካ መንደላይ። ኣሃ፣ ስማዕ እንዶ። ኣሃ። ጉዳይ ፋዒላ። እንታይ ሽግር እዩ፣ እንታይ? ደሓን፣ ደሓን፣ ንሱ እንዳተዛረበ ኣነ ክዛረብ እየ። ኖ፣ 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 ኖ። ሽግር የብላን። ጣሃ፣ ኣውርደና እሞ ምለሰና። ክላ፣ ክላ፣ ክላ። ክላ፣ ፋዒላ ጉዳይ። ኣውሪድካ ምለሰና፣ እዞም ዘለና። ዋላ ኣይወፅእን እዩ፣ ኣይወፅእን እዩ፣ ኣይወፅእን እዩ። ለይክ፣ ውልክ ለገዚ። እዋይ፣ ጣሂኖ። ኣብዚ ኣቡነይ ደኣ ከተዕገርግረኒ። ድምፂ፣ ድምፂ። ኣብዚ ኣቡነይ ደኣ ሰሚዕለኹ ሕጂ? ሰሚዕለኹ ሕጂ? ኣብዚ ኣወለይ ደኣ ከተዕገርግረኒ። ጣሃ፣ ትሰምዕኒ ዘለኻ ሕጂ? ሄይ፣ ትሰምዕኒ ዘለኻ? ይሰምዓካ ኣለኹ። ቀጽል፣ ቀጽል፣ ይስማዕ ኣሎ። እወ፣ እወ፣ እዞም ኣባራዩ ናትኪ ቤተሰብኪ እንዲዮም ረቢሾምና። 1000 ሰባት ሒዝካ ዶ ኣብዚኣ ሕጂ ምሳኺ ንዒ ውፅለይ፣ ውፂ፣ ዓይንኺ ትውፀ ኣንቲ ሂበይ፣ ውፂ። ንዖም ክህድም ኢለ እንዳኣለ፣ ንዖም ክሰጉግ ኢለ፣ ንዖም ክሰጉግ ኢለ። ሕጂ ከዓ ከይመፀና እምበር ኣንቱም ሰባት እንታይ ኢና ንገብሮ? ፅናሕ እሞ እታ እንታ ሽሙ ክመልሶ መታን። ኖ፣ ኖ፣ ኖ።